ክቡራት ተኸታተልትና፣ ሕጂ ድማ ኣብ ዕዲ በጺሕና ኣለና። ከምዚ ትሪእዎ ዘለኹም ህዝቢ ዕዲ ብባህላዊ ትልሂት እዩ ተቐቢልና ዘሎ። ንትርጉምን ኣገዳስነትን ናይዛ ባህላዊ ትልሂት ድማ ናብ ሞያውያን ከሕልፈኩም እየ። እዚ ዓይነት ሳዕስዒት ካብቶም 17 ዓይነት ሳዕስዒት ክሳብ ሕጂ ዲስካቨር ዳህሲስናዮም ዘለና፣ ሓንቲ ካብዘን ድማ ላለ ትበሃል ዓይነት ሳዕስዒት ኮይኑ፣ እዚ ዓይነት ሳዕስዒት ድማ ብኣወዳት ዝፃወት ኮይኑ፣ ኣብ ግዜ መርዓ ኣጋይሽ፣ ክቡራት ኣጋይሽ ክመፁና ከሎ ኣቀባብላ ኢሉ እቲ ብሄር ዘርእዮ ዓይነት ሳዕስዒት እዩ ማለት እዩ። ከምታ ዝረኣኹማ ኣብቲ ጉዕዞና ዝረኣና ክሳብ ዕዲ ዝበፃሕና ዘለና ኣቀባብላ ኣጋይሽ ርኢና። ምኽንያቱ ኣብ ስትራቴጂክ ቦታ ስለ ዘለዉ፣ ቅድሚ ሕጂ ኣብ ንግዳዊ ንጥፈታት ይሳተፉ ስለ ዝነበሩ፣ ክብርን ኣገዳስነትን ናይ ጋሻ ድማ ኣሕዲርዎም ስለ ዝኸደ፣ እቲ ዝመጽእ ዝነበረ ዓይነት ኣካይዳ፣ ብኡ መሰረት ድማ ኣጋይሽ እሞ ትሪኣ ኣለኻ እታ ኩነታት ኣቀባብላ። እሞ ብዛዕባ ዕዲ ክንፈልጥ ስለ ዘለና፣ ብዛዕባ ዕዲ እንታይ ኢኻ ክትብለና ትኽእል? እንታይ ፍሉይነት ኣለዋ ዕዲ ካብተን ካልኦት ዝጸናሕናየን? ዕዲ ካብቶም ቀዳሞት ናይ ነጋዱ ሰንተር ዝነበራ፣ ካብ ሓደ ካብተን ዝርከባ ኣብ ዞባና ዕዲ ኣላ ማለት እዩ። ዕዲ ድማ ዝተፈላለየ ናይ ታሪኻዊ ቦታታት፣ ናይ ቅርሳ ዝብጽሓ ቦታ ኣለዋ። ከም በዓል መስጊድ ዕዲ ምዕዲር ዝበሃል፣ ካብቶም ቀዳሞት ነጃሺ ተቐቢልዎም ናብ በዓል ዓድዋ ገለ ዝበሃል ዘሎ፣ በዚ መንገዲ ሓሊፎም ናብኡ ሰጊሩ ዝብል ናይ ኣምር ኣሰራት ድማ ይርከቦ ማለት እዩ። ዕምበሁ፣ አሰላሙ ዓለይኩም ወረሕመቱላሂ እናሃይ ሰላንታ፣ ይመቴ መራይ ዕምበሁ ሲኒ፣ ይመቴ ዕብናሃ ሰላንታ ብና ነሜ ሃንመካዱ ዕዲ ሻዕቢ ዕዱ መተኪንኩ፣ ኤረትርያ ሁመታ ሂንኪ ሰላንታ ብና ነሜ ሃንመክና ዶቴተን ሁመታ፣ ያኒ ሸሆዳ ቲያ ካዱ ፎይሮት ሃይና ነሜ ሃይተሁ ማዕና ሃቦ ኤረትርያ ዶለታ ኣኬ 91 ዕምብሴት ንሚሂ ሑሬ ባሃይቴሚ ኣኬ ማዕና ደዳልኬ ተቱርኬ ኢሲመኖ ማይ በላኬ ዋይተኪ ጎላህ ካዱ ቴትክ ንብለ መናሃ ከፈታይ። ኢንሻላህ ካዱ ቦላታይ ቦላተ ሊያና መናይ ቦላቲ መሃይነ ኔኔ ኒፈናይ ካዱ ኢንኪ ገባህነኒ ኢንኪ መኖ ሊኖ ምሰበታሃ፣ ያኒ፣ ኤረትርያ ሻዕቢ ናመ በጉ መዲ ኤረትርያ ኢንኪቶ፣ ኤረትርያ ሻዕቢ ኢንኪቱ፣ ኢንኪ ጋልቢለ፣ ኢንኪ ኣቢነለ፣ ኢንኪ ሰርቆ በል መራይ፣ ኣዋይ ኬንኩ ካዱ፣ ዕስቡ ሰነቲ ሃደት ካዱ፣ ኬኒክ ዓምባላ ሊነ ማዕና ዕስበ ተጠውራት ታኩ ወነና ምዕባሌ፣ ሓጊት ታኩ ተጠውር ማዕና። የርየ፣ ኣዋካይ፣ ኣኑ ኣመክታዱ። ኣሰላሙ ዓለይኩም። ኣፋካ ኣጊድ ታኬ ባሮይ፣ ኣጊድ ያኬ ታያራይ፣ ተዓቢ፣ ናሃባይ፣ ና ሙሃመድ ኤንሚሂ፣ ገርደሲኒ ሂራክሰ። ጌረካ፣ ኤለትሪያ ህላይሎ፣ ኣባሮ፣ ኣባል ኣራዒሴኒ፣ ኣመዱኩ፣ ሰይት ለቢሂ፣ 30 ሰነት ቢሕሎ ተካ ሱጌኒ፣ ጎነ ሉካዱ፣ ኡሪህ ቢሕሎ ተካ ሄኒኒ፣ ኣይሸን ኑካ ገሕን ያነማ፣ መለዊትና። ሰይት ለቢሂ እንኪ፣ ዑንደኑ፣ ካደኑ፣ እንኪ፣ ትኬለካሄ። ኒ ባሮ፣ ባሮ ክታይሸ ባሮይ፣ ኩሉ ንመካህ ቴት ጎሪሰማ፣ ቴትቴን ስገታ። ላኪን ኒ ባሮ ሂንቲ ዴራ መገ ዓዱ፣ ነኑ ዓዱንኩ ኣይሸን ኑካ መጋሕነ። ኣዋይ ካዱ ተምበሬተን መተያ፣ ቆይሰ ድፋዕ ኣልተን ህያ፣ ኒ ዳይሎይ፣ ኒ ቶብኮ ዳይሎይ፣ ኒ ቶብኮይ፣ ወመርሃ ፈርሞ ዒደን ኑካዱ። ኣወካይ ኣይሸን ኑካ ገሕን ያነማይ መለዊትና። ነኑ ኣይሽኩ ኣይሸን ኑካ ገሐ መራይ ሂኒኑ። ባሮይ ኢንቲ ዴራ ካህሎን ሙይ ኒ ባሮቴን ሰገታይ፣ ኒ ባሮቴን ኢንቲ ዴራይ። ካዱ ባሮ ሔኑ ያነም። ዱመ መኮይ ኡዲህ መኮዩ። ዓሳ ዓበላላ ሐረካይ እንዲነም። እንደሜላ ሐባሪ ተካይ፣ ካደሜላ ድጊል ኩይ። ታቤ ታይሰ መካ ሐበካይ፣ ታይሰ መኑ ኤለን ኩይ። መኑ ሲኒኑ ባሮ ሲኒኑ ሙ መኑ መሊ፣ ሐያት መሊ። ነኑ ኒኒ ባሮ ኒሕ ዲዒ ተማረ ጉቴት ረበና። ድፋዕ ኣልቦ ሂሰበታ ነኞ፣ ረበው ሂሰበታ ሀብና። ኡድሂ ዓድው ኒ ባሮ መያን ሲረ ካላን ሲረን ኑካሃይ። ካፋክ፣ አሰላሙ ዓለይኩም ወረሕመቱላህ። አክሙ ቃምዑክኒ ማዴንሚ። ያኒ ኣወከ ያኒ አንጊ ብዳብነ ካታታይ አክኒ ማዴንሚ ሀፋካይ ኩሉ ሰሊቃ ደሲኒ ጋስና ሃይ ኔልትሜቴንሚ። No, ilenanimi macna ciddi magaalay, yani, fatidan kaaliyakay, inaytah tani, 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 magaalay ciddi dasittahay. Away macnaha nidolotay, akke, yani, gibdaabinakay, macnaha min 61 akke gibdaabinat, yani, ila 61 fa, 91 fanaha gibdaabinakate, ya, tani, tani, tan xurriyatay, ile, yani, wagarrihnanimi, wo, yani, xurriyati buguluy, aw adinay, yani, muxuu ku macanatnani no hoy, barituluy, yani, kaaduy, yani, sayalay, salaamalay, kulli nalay, macnaha, murtaxakay, maxay nalilene no hoy, woh marxukuy, woh yanamay, namme kaaduy, yanaha, na xukumati metemihi, ama han tableni tenenihi, macnaha, yani, cilmiki, afak barito, haddabnalay, yani, kadam, yani, tasali no hoy, fayali no hoy, nammeki, macnaha, saxat, haddabnalay, kaadu, macnaha, yani, fayali no hoy, yani, tasali no hoy, sido xuku macnaha kaadu, yani, say ke salam haddabnala, kulli baadhoy macnaha ka tambullenahay, yani, say ke salam haddabna kadam matana matan bullay, nele keli, say ke salama umannahay ambullehi, wohum yana yanamay, sido kaadu macnaha wadi, yani, heni, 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 gibdaabina kaadu, yani, kala, yani, kaadu, yani, galalak geytinnahay, gibdaabina kaadu, nele kadam hinnay, yani, arxukuy awak gera kaadu, macna cusba imaati heni, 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 sanatatay, kaadu macnaha cusba, macna kadhaca fayda ke, ke salaan ke saya agnahay, yani, wohinnamay, namay tu kaadu, macna haballo, adina, yani, heni, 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 wadani, li kadha, dehinnay, macno, macna, macna, nayno hoy, macna, yani, salaamat nayse, yani, sine melletani, nakasi, sine inna nanihi, awak tambullehi, yani, Arab baadho takku, macnaha, yani, alla, yani, Afriqiya, macnaha, bacd albuldan takku, uma, macnaha, haddabna geyti, macnaha, wohukuna nu salaamat nacishehi, yani, umma Eritrea hummata, inki marxukuy, inki, yani, tiyalay, inki ittalle sakadhukuy, inki gibdaaminat, macnaha, tittalle, yani, gabalukukuy, yani, agi takke tani, tani, tan salaamaha, maxalak dhinta, woh yanamay, aw adina, alxamdulillah, yalli, yani, salaamat ni abrehi, yamaate sanataha, yani, kaadu, muxuku macaanati, kaadu salaam leh, saay leh, heni, heni, yan sanat ni yakke mi caagitnahay. Wassalaamu calaykum waraxmatullaahi wabarakaatu. Shukran, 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 shukran. ሕራይ፣ ስምኪ በልላ ሌና፣ መን ኢኺ ስምኪ? ሽመይ ዒሳ መሓመድ ሳልሕ። እንኳዕ ብደሓን መጻኹም መጀመርታ። ዒዲ እንኳዕ መጺኹምና ይብል። ርሑስ ሓድሽ ዓመት ከማን ብሰላም ያጽንሓና፣ ዮሃና ክኸውን ይመኒ። ዝኸበርኩም ተኸታተልትና፣ ከምዚ ትሪኡና ዘለኹም ኣብ ከተማ ጢዖ ኢና ንርከብ ዘለና። ካብ ዕዲ ናብ ከተማ ጢዖ ናይ 115 ኪሎ ሜተር ጉዕዞ ብሄሊኮፕተር ድሕሪ ምብራር ኢና ናብዚ ቦታ በፂሕና ዘለና። ከተማ ጢዖ ብስፍሓታን ብብዝሒ ተቐመጥታ ኣብ ካልኣይ ደረጃ ናይ ዞባ ደቡባዊ ቀይሕ ባሕሪ እያ ትርከብ። ኣፈ ታሪክ ከም ዝሕብሮ ከተማ ጢዖ ካብተን ቀዳሞት ሓይሊ ኤሌክትሪክ ዝተተኽለለን ከተማታት ናይ ኤርትራ ሓንቲ ከም ምዃና እዩ ኣፈ ታሪክ ዝሕብረና። ብዘይካዚ እውን ንጸላኢ ካብ ደንከል ኣርሒቕካ ንምውጻእ ኣብ ዝተኻየደ ርብርብ እውን ኣዝዩ ሓያልን ዓብን ኲናት ዝተኻየደላ እያ ከተማ ጢዖ። ክቡራት ተኸታተልትና፣ ንኣነባብራ ህዝባን ጥንታዊ ቅርስታት ናይ ከተማ ጢዖ እውን እንታይ ከም ዝመስል ምስ ሕብረተሰብ ጢዖ ክነዕልል ኢና። ንስኻትኩም ምሳና ሕበሩ። ከተማ ጢዖ ከም ቤት ጽሕፈት ህግደፍ ወይ ህዝባዊ ግንባር ዲሞክራሲን ፍትሒ ጸሓፊ ንኡስ ዞባ ኣራዕታ ኣሕመድ መሓመድ ዒላማ ይበሃል። ኣራይ፣ ኣቶ ኣሕመድ፣ ብዛዕባ ሓፈሻዊ ኣነባብራን ባህልን ናይ ተቐማጦ ከባቢ ጢዖ እንታይ ዝመስል ብሕጽር ዝበለ ክትገልጸልና? ሓፈሻዊ ኣነባብራ ወይ ከባቢ ጢዖ ወይ ንኡስ ዞባ ኣራዕታ ወይ ከዓ ምምሕዳር ከባቢ ጢዖ፣ መነባብሮም ኣብ ንግዲ፣ ንኡስ ንግዲ እዩ። እንደገና ከዓ ኣብ ምግፋፍ ዓሳን ኣብ ንግድን ዝተመርኮሰ መነባብሮ እዩ ዘሎ። ሓፈሻዊ እዚ ገማግም ቀይሕ ባሕሪ ከምቲ ኣቐዲምና ዝጠቐስናዮ፣ መእተዊ ናይ ንግዲ እዩ፣ መእተዊ ናይ ስልጣነታት እዩ። ክልቲኡ ዓበይቲ ሃይማኖታትናን ክርስትናን ምስልምና እውን በዚ ኣትዩ። ብፍሉይ ከኣ ኣብ ጢዖ፣ ከባቢ ጢዖ፣ ኣብ ጢዖን ኣብዚ ከባቢ እውን ምዕድር ዝበሃል ቦታ እውን ኣሎ፣ ዓዲ፣ ሰሓባ ዝኣተውሉ ቦታ እዩ። ሰሓባ ብክልተ ቦታ እንዲዮም ኣትዮም ኣብ ገማግም ቀይሕ ባሕሪ፣ ሓደ ብከተማ ባጽዕ ርእሲ ምድሪ፣ ካልኣይ ከኣ ብምዕድር ኣትዮም ማለት እዩ። ሕጂ እቶም ኣብ ከተማ ባጽዕ ዝኣተዉ ስጋብ ሕጂ ብጽሑፍ ዘሎ ማለት እዩ፣ ርጉጽ፣ 15 ስጋብ 18 ኮይኖም፣ እቶም ቀዳሞት ናይ ነቢ መሓመድ ሰዓብቲ፣ ካብ መካ መጺኦም ንባጽዕ ዝኣተዉ እዮም። ምክንያቱ ኣብ መካ ሽግራት ስለ ዘጋጠሞ ነቢ መሓመድ ነቲ ናይ ምስልምና ሃይማኖት ከስፋሕፍሖ፣ ግን ቁረሽ ዝበሃሉ ዓሌት ናቱ ስለ ዘይደለይዎ ነዚ እንታይ ይበሃል እዚ ይሃድንዎ ስለ ዝነበሩ ነቲ ደሓን ዝኾነ ናይ ምድሪ ሓበሻ ኣለኩም ተባሂሉ ናብዚ ከባቢ መጺኦም ሰዲድዎም ማለት እዩ። ቀዳሞት ካብኦም ሕጂ ሓንቲ ናይ ረቕያ ጓሉ ነቢ መሓመድ ሰብኣያ ኸዓ ንዓ ዑስማን ቢን ዑስማን ዝበሃል ማለት እዩ። ሕጂ እዚኦም መጺኦም ንሶም 15 ዝብለኪ ዘለኹ፣ 18 ዝኾኑ፣ ካልኣይ ባች ከኣ በዚ ምዕድር ዝበሃል ምስ ናይ ጢዖ ዝተኣሳሰር ካብዚ 20 ኪሎ ሜተር ካብ ሰሜናዊ ምዕራብ ገጽ ማለት እዩ። ኣብኡ ኸዓ ኣትዮም እዚኦም ልዕሊ 80 ዝኾኑ እዮም። እዚኣቶም 85 ኣቢሎም በጽሑ። እዚኦም እውን ከም ካልኣይ ባች ካብዚ ተበጊሱ ሕጂ ኩሉ እዚ ንኢትዮጵያ ንኻልእ ቦታታት ናይ ምስልምና ተዘርጊሑ ማለት እዩ። ሕጂ እቲ ካልእ ብብዝሒ ኣብዚ ቦታታት ዘሎ ዓበይቲ እዚ መቓብራት ኣሎ። ኣብ 2011 ዝገበርናዮ መጽናዕቲ ኣብዚ ናይ ኩሉሊ ናይ ፖታሽ ስጋብ ሓሙሽተ ዓይነት እዩ ዘሎ። ገሊኡ ሕነ ዝተፈደየሉ፣ ገሊኡ ሕነ ዘይተፈደየሉ እናተባህለ፣ ካብ ቀደም ኣትሒዙ ስጋብ እዚ ናይ ወራራት መሳፍንቲ ትግራይ ዝነበረ እቲ ዓበይቲ መቓብራት እዩ ማለት እዩ። ካልኣይ፣ ናይ ሰሓባ ቀብሪ ተባሂሉ ዝጽዋዕ እውን መቓብራት እውን ዓበይቲ ስጋብ 50 ሜትሮ ዝዝርጋሕ እውን ኣሎ። ኩሉ ኣብዚ ሰሜናዊ ቀይሕ ባሕርን ገማግም ደቡባዊ ቀይሕ ባሕርን ዝርከብ ማለት እዩ። እዚ እውን ዝያዳ ጽባቐ ዘለዎ ኣዝዩ ምልኩዕ ዓበይቲ ንሕና ስጋብ ሕጂ ኣበይ ከም ዝርከብን እንታይ እንታይን ከም ዘሎ ኣፈ ታሪክ ካብ ህዝቢ ኢና ረኺብና ዘለና። ንቐጻሊ ግን ኣዝዩ ሓያል ዝኾነ መጽናዕቲ የድልዮ። ምኽንያቱ ከምቲ ዝበልናዮ ብልክዕ እቲ እቶም ቀዳሞት ናይ ነቢ ዮሃንስ ሰዓብቲ በዚ ከባቢ እንዲዮም ኣትዮም። ኣትዮም ግን ኣበይ እቲ መቓብሮም ዘለዉ እቶም ዝተረፉ፣ እቶም ዝኸዱ ከይዶም ማለት፣ እቶም ዝምለሱ ከዓ ተመሊሶም ስለ ዝኾነ፣ ስለዚ ነዚኣ መጽናዕቲ ተድልያ። ግን ሹር እዩ፣ ርግጸኛታት ኢና። እዚ ቦታ እዚ መእተዊ ናይ ክልቲኡ ዓበይቲ ሃይማኖታትና እዩ። እንድሕር ኣብ ኣዱሊስ ከድካ ከዓ እቲ ናይ ክርስትና ምእታው ብኡ ክተረጋግጾ ትኽእል ኢኻ። ኣብዚ ቦታ ከዓ ብምሉእ እዚ ገማግም ባሕሪ ናይ 1200 ዝኸውን ኩሉ መቓብራት ናይ ምስልምና ብብዝሒ ኣለዎ። እዚ ዝብለካ ዘለኹ ከዓ ድሕነት ዝተፈደሉን ዘይተፈደሉን ስለ ዝኾነ፣ ንሕጂ ግን መጽናዕቲ ዘድልዮ እምበር ርግጸኛታት ኢና ማለት እዩ። ናይ ምስልምናን ናይ ክርስትናን ብግቡእ በዚ ዝኣተወ ምዃኑ ማለት እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከላይ ኣየር ምችቲ ክትነብራ። ሕራይ፣ እዚ ከባቢ እዚ መጀመርያ ከባቢ ጢዖ እንድዩ። እዚ ቦታ እዚ ከዓ ሚኒስትሪ ሃብቲ ባሕሪ ነዚ ዓሳ ድግፍዎ ቦታታት ኣብ 13 ከፊልዎ ኣሎ ማለት እዩ። ንምሕደርኡ መታን ክጠቕም ኣብ 10 ቃጽዖታት ወይ ከዓ ብሎካት ከፋፊልዎ ኣሎ። እዚ ከባቢ ጢዖ ከዓ ብሎክ 8 ተባሂሉ ይጽዋዕ ማለት እዩ። እዚ ከባቢ ብሎክ 8 ሕጂ ብዓሳ ሃብታም እዩ። ከምኡ ስለ ዝኾነ ከዓ ብፍላይ ኣብዚ ከባቢ ጢዖ ብዙሓት ጀላቡ ኣለዋ። ናይ ጢዖን ናይ ንኡስ ዞባ ጢዖን ብምሉኡ እተን ዝዓበያ እዘን ልምዳውያን ገፈፍቲ ዓሳ ንብለን ጀላቡ ኣብዚ ከባቢ እየን ዝርከባ ማለት እዩ። ስለዚ ኣብዚ ከባቢ እዚ ክልቲኡ በቲ ልምዳውያን ምግፋፍ ዓሳ ማለት በቶም ደቀባት ገፈፍቲ ዓሳን በቶም ምዕቡላት ጀላቡ ተጠቒሞም እቲ ኢንዱስትሪያዊ ወይ ከዓ ዘመናዊ ምግፋፍ ዓሳ ዝበሃል ክልቲኡ መስርሕ ምግፋፍ ዓሳ ዝካየደሉ ቦታ እዩ ማለት እዩ። ካብዚ ነጆ ካብ ጢዖ ንደቡብ ገጽካ ክትከይድ ከለኻ ዳርጋ ደሴታት የለን፣ ውሑዳት ኣብዚ ጫፍ ናይ በዓል ቦርዓ ሰለን እንተዘይኮይኑ ደሴታት የለዋን። ካብዚ ካብ ጢዖ ንላዕሊ ኣብዚ ከባቢና ግን ብዙሓት ደሴታት ኣለዋ። ሕጂ ኣቐዲምና ከም ዝበልናዮ ብደቡብ ዕምባባ ባሕሪ ብዙሕ ኣይምዕብልን እዩ። ምኽንያቱ ብህንዳዊ ውቅያኖስ ዝመጸ ማዕበል ብብዝሒ ስለ ዘሎ ዶሮናን ገለ ዝኣቶ ኣየብልን እዩ። ካብዚ ግን ንሰሜን ገጽና እንዳመጻና ንመጽእ ዘለና ኣብዚ ከባቢ ዘለዋ ሕጂ ሰይል፣ ስታማገ፣ ሆንዳ ዝበሃላ ካብዚ ነጆ ሕጂ እቲ ዕምባባታት ባሕሪ እንዳማዕበለ ከይድ ኣሎ ማለት እዩ። ኣብዚ ከባቢ ዘለዋ ደሴታት ከዓ ሓያለ ደሴታት ከዓ ዕምባባ ባሕሪ ኣማዕቢለን ኣለዋ ማለት እዩ። እተን ናይ ወፍሪ ደንከል ኣብ 91 ተጀሚሩ ማለት እዩ። ክጅመር ከሎ እዛ ዘለናያ ቦታ ማለት እዩ፣ ልክዕ ዕለት 27 ወርሒ 2 91 እያ ተታሒዛ እዚኣ ማለት እዩ። ሕጂ እቲ ገስጋስ ከመይ ነይሩ መስለካ? ካብ ገልዓሎ እዩ ነይሩ፣ ምብጋስ ነይሩ ማለት እዩ። ሓይሊ ባሕሪ ብባሕሪ ማለት እዩ። እቲ ፓራኮማንዶታት ኣርታትካ ብኣጋር። ሕጂ ብኣጋር ክመጽእ ከሎ መካናይዝድን እተን ፓራኮማንዶታት ተበጊሰን ካብኡ ማለት እዩ። ኣብ ዓኪሎ ምስ በጽሓ ሽዱሽተ ታንኪ ሰልሚ ይውሕጠን ማለት እዩ። ሰልሚ ስለ ዝተተዋሕጣ እንደገና እቲ ኣጋር ሰራዊት ናትና ተመሊሱ ናበይ ገጹ? ካብኡ ተመሊሱ ብሲሞቲ ገይሩ ብኣጋር ናብዚ መጺኡ ማለት እዩ። ገስጊሱ፣ ክግስግስ ሓዲሩ። ነዚ ኩሉ ጎላጉል ሰናጢቑ ሳጃን ገለመለን ልክዕ ኣብቲ ናይ 0 ሰዓት ክበጽሕ ኣይከኣለን ማለት እዩ። ክበጽሕ ስለ ዘይከኣለ ሓይሊ ባሕሪ በዚኣ መጺኦም ማለት እዩ። ልክዕ ሰዓት 4 ወጋሕታ ደብዳብ ጀሚሮም ነዚ ማለት እዩ። ነዚ ደብዳብ ምስ ጀመሩ መሬት ኣጸልሚቶም ክሳብ ሰዓት 6 ኣቓልቦ ጸላኢ ኸኣ ናበይ ተጠምዚዙ ማለት እዩ። በዚ ዝነበረ ናብዚኣ፣ በዚኣ ከይትመጾ ኩላ ናብዚኣ ማለት እዩ። እዚ ብኣጋር ዝመጸ ክሳብ ኣብዚ ድውተፎ ማለት እዩ። ሰዓት 9 እዩ ኣብዚ መጺኡ ማለት እዩ። ውትፍ ስጋብ ዝብሎ ኣይረኣየን። ኣቓልቦ ናብዚ ስለ ዝተስሓበ ንባሕሪ ተጠምዘዘ። ልክዕ በዚ ሕጂ ብኣጋር ከኣ በዚ ነዚ በዚ ዝነበረ ደብዳብ ዝሓደረ ናይ ሓይሊ ባሕሪ፣ እዚ በዚ ኣጋር ዝመጸ ከኣኒ እቲ ታንከኛታትን እተን ፓራኮማንዶታት ከኣ ነዚ ገስጊሰን ከኣ ኣብዚ ከባቢ ሰዓት 5 ኣብዚ ሕጂ ዘለናዮ ማለት እዩ። እዛ ቦታ እዚኣ ሓራ ወፂኣ ማለት እዩ። ሓሊማ መዓር መሓመድ። እንኳዕ ደሓን መጻኹም። ኔለ ከተሜቴን ምሂ ገደ ሲኒ ገሕስና፣ መሰካደ ሲኒ ሃብና። ወይ ካዱ ንሲኒ ገራይና፣ ዕርምዑ ሲኒ ስትግቢሌ ምሂ ንኒ። የለ ሽኩር ኣብና፣ ነማሃይትሁ ዑስበ ሰነታይ ካዱ፣ ኣዋክ ቢላ ሄኒ፣ ኔህ ምዔ፣ ኑመታ ምዔ ሰነት ያኬ፣ ሙሉ ተኬታ ምክልካልኬ፣ ኡመታ፣ ኤደ ሩፈታታም ሰነት ኔህ ያኬን ፋዲንታ፣ ነማሃይቶ ካዱ፣ ኔ ለካ ማይ ኔ ሰከድ ሃይቴን ምሂ፣ ሽኩሪ ሲኒ ገሕስና ሲና ስትግቢሌ ሂኒ። ጌራካ ካዱ፣ ኔ ለከተሜቴን ምሂ፣ ማይሶ ለክሲሮ ብናንኬ፣ ማይሶ ሲኒ ክራዕናን ሲኒ ሆይስና ሃይ፣ እያ በተማከት ያገ። ኣልሐምዱሊላህ፣ ፋክስኒ፣ እንኳዕ ናደ ትሜቴኒ፣ ናደ ሎብቴኒ፣ ኒባዶ ትሜቴኒ፣ ነት ገራይቴኒ፣ ሽኩር ሲኒ ገሒሳ። እንክሂ ኣመ ይሄ መረካ ጋደሊቶኑ። ካዱ ዑስበ ሰነታ፣ ኣልሐምዱሊላህ፣ ኣረትሪ ህላይሎ ኤለን እና ንክሊ፣ የሰካደን ሰነተያ፣ የሰማዔኒ ህየያ፣ የምዔ ህየነ ሰማዒሚ፣ ኣልሐምዱሊላህ። ድፋዕ ልየኖ፣ ናይ በር ልየኖ፣ ናይ በደ ልየኖ፣ ናይ ኣረትሪ ህላይሎ ዑስበ ሰነታ፣ የሰካደን እንኬን ካድሔ። ንኒ ካዱሌ ኣልሐምዱሊላህ፣ ኣናህ ኔርሱ ጉሳይ፣ ኣልዑ ካዳሰ ኮርዳ ደሊኖ፣ ቤራ ካዱሌ፣ ኣሃኪ ኣሺ ሀኒ ሀነሰ ኮርዳሃ ኣሰካድኖ። ኤለን እና ንክሊ ሽኩሪ ገለቶ፣ ኣልሐምዱሊላህ፣ ኣረትሪ ህላይሎ፣ ኩል ከር ሽኩሪ ገሒሳ፣ ኣረትሪ ህላይልኩ፣ ኤለን እና ንክሊ፣ ኣሰነት ምዑኩ ነሰካደ፣ ጌሪ ሰነተን ነሰካደ፣ ካዱሌይ፣ ኣልሐምዱሊላህ፣ ንኒ ባዶ፣ እንኪ ሑለ ከለካይ፣ እንኪ ሸኪ ኣለ ዋካይ፣ እንኩ ማነ ኣለ ዋካይ፣ እንኪ እንተ ሀበልኩይ፣ እንኪ ፎሐ ሀበልኩ፣ እሲ ባዶ ያሰካደ፣ እሲ ሰነት ያሰካደ መረናባይ። ኣነ ሽመይ ይሚጋዓ ሓንዴ ዓሊ መሓመድ ድዕስታ። ፊርኩ ኣልሐምድ ያሊ እንኩ ኣኒ ገሪሲን ባሃ ሄሂ ነሰከደ ሃይቴ ተሜቴኒ ሚከደ ገደሲ እኒ ገሕሳ። ገድሰካ ዱናይ ሰነት ዑስበ ሰነታ ምዒ ሰነት ንህየካይ ሰላም ልሰነት ንህየካይ ኣሞ ግብደ ልሰነት ንህነካይ ኣድሔ። ገደመ ወን ሓቤት። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲ ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችቲ ክትነብራ፣ ጀርዲን ዒላ በርዒድ መእከላ ስኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ገንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቕ መሬት ጎላጉል ናይ ዓላ፣ ጀራዲም ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ልገጭዋ ሰራየን መረምላይ ዝዓደይ ደምበላስ ቆሓይን ብተፈጥሮ ሃብታም ዓዲ ይኹን መሮር ሓረስታይ ሃገርና ሓሪሱ ይድረር። ዙሮሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ፍራና ዓበይቲ ተባ ትሽዓተ ብሄራት ተባዒ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት ኣዱሊስን ዙላን ናይ ምዕባለ መሰረት ዳህላክ ናኹራ ደሴት ኣብ ባሕሪ ዝርከብ ቡሬ ባዳ ደንከል ምስ ወደብና ዓሰብ። ነፋሲት እምባትካላ ደንጎሎ ምስ ጊንዳዕ። ኣነ እኮ ከመይ ጸኒሑ በረራ? እዚ ማለት ክሊማ ከመይ ጸኒሑ ማይ እንዳሃረመ? ደሓን እዩ ክሊማ፣ ቁሩብ ማይ ኣሎ። እንታይ ጸገማት ይፈጥር ወይ ማለት ከመይ ኢልና ክንመጽእ ጸኒሕና? ዝኾነ ጸገማት ዝተፈጥረ ኣሎ ድዩ በረራ? መጺና ለው ስለ ዝጸናሕና። እዋ። ዋላ ሓንቲ ዘጸግም ነገር የብሉን። ቁሩብ ሃይ ድሕሪ ኮይንካ ደበናታት ገለ ይደሸግረካ እምበር ማይ ደሓን እዩ፣ ዝሸግር ኣይኮነን። ካብ ብዙሕ ተመክሮ ምምልላስ ኣብዚ ከባቢ እቲ ከሊ ሰማይ ኣየር ናትና ንበረራ ምቹእ ዶ? ምናልባት ሓደ ገያሻይ ብነፋሪት ክገይሽ፣ ብፍላይ ብሄሊኮፕተር ክገይሽ ከሎ ክፈልጦ ዘለዎ ነገራት ወይ ክገብሮ ዝግብኦ መረዳእታታት እንታይ ኣሎ? ምስቲ ናይ ኩነታት ኣየር ናይ ሕጂ ምስ ናትና ከባቢታት ብምሉኡ ብጀካ እቲ ከበሳታት ንምዕራብ ድሕር ከይድካ ካምሲናቶ ናብ ገማግም ባሕሪ ተመጺኻ ከኣ እዚ ጨዋም ስለ ዝኾነ እዚ ከባቢ ፓሲቭ ዝኾነ ናይ ቮልካኖ ገለመለ ስለ ዘለዎ ነቲ ኢንጂን ብዙሕ ጸገማት ገለ ከምጽኣሉ ይኽእል እዩ። ስለ ትፈልጥዎ ግን፣ ወላ ሓንቲ እቲ ዘድሊ ሜንተናንስ ገለ ስለ ዝገብረሉ ግዜ እቲ ኢንጂን እምበር እቲ ከም ኣቀማምጣሲ ኣዝዩ ሕማቕ ቦታ እዩ እዚ ከባቢ ንበረራ። ከምተን ኣብ ናይ ዝሓለፋ ከተማታት ይኹና ዓድታት ናይ ዞባ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ምስ ዝተፈላለየ ናይ ቅርሲ ናይ ጥንታዊ ኣሰራትን ከምኡ ድማ ታሪኻትን ምስ ባህለንን መነባብሮን ናይተን ሕብረተሰብ ዘላለናኩም ሕጂ እውን ኣብ ኢንገል ኢና ተረኺብና ዘለና። ምስ ሕብረተሰብ ኢንገል ብምዃን ሓፈሻዊ ኣብዚ ቦታ ዘሎ ጥንታዊ ቅርስታትን ከምኡ ድማ ያታዊ ባህልታቶም እንታይ ከም ዝመስል ኢና ክንፍትሽ። ንስኻትኩም እውን ከም ናይ ቅድሚ ሕጂ ምሳና ሕበሩ። እኔ ሽመይ ኣሕመድ ዓሊ ሮቢተ ይበሃል። ዘመሓድሮ እዚ ከባቢ ኢንገል እዩ። እዚ ኢንገል ማእከላይ ቦታ ኮይኑ ብ10 ዓድታት ዝቖመ ኢንገል። ኣራይ፣ ኣቶ መሕሙድ፣ እዚ ከባቢ ኢንገል ዝቕመጡ ዘሎ ሕብረተሰብ ሓፈሻዊ እቲ ናቶም ባህልን እቲ ናቶም መነባብሮኦምን እንታይ እዩ ዝመስል? ኣራይ፣ እቲ መነባብሮ እኮ ኣብ ክልተ ነገር እዩ፣ ኣብ ባሕሪ፣ ኣብ ስራሕ ባሕሪን ኣብ መጎስን ጥራሕ እዩ እቲ መነባብሮ ናይዚ ህዝቢ ዝምርኮስ። እዎ። እዚ ብዓብዩ እቲ ምስ ወቕትን ክራማትን ዝጓዓዝ ናይ መነባብሮ ናይ ሓረስቶት ከኣ ከምዚ ናይ ሰበኽ ሳግማዊ ናብራ ገሊታት ኣለዉ፣ ግን ዝበዝሐ መነባብሮ ኣብ ስራሕ ባሕሪ ይምርኮስ። ኣራይ ጽቡቕ፣ እቲ መነባብሮን ባህልን ክንርኢ ጸኒሕና። ሓፈሻዊ እዚ ከባቢ ኢንገል ወይ ድማ ተቐማጦ ምስ ኢንገል ምስ መሳርዕ ህዝባዊ ግንባር ኣዝዩ ጥቡቕ ዝኾነ ዝምድና ከም ዘለዎ እዩ ዝንገር እሞ፣ እስከ ንስኹም ካብቲ ትፈልጥዎ ታሪኻት ከ እንታይ ዝመስል ነይሩ? ኢንገል ክበሃል ከሎ፣ እዚ ሕጂ ዘለናዮ ኢንገል ብመሰረቱ ኣብዚ ንኡስ ዞባ እዚ ተፈላጥነት ካብ ዝነበሮ ቦታ ሓደ እሱ እዩ። ምኽንያቱ እዚ ኣብ ከባቢ እዚ መራክብ ኣብ ዝንቀሳቐሰሉ ዝነበረ ግዜ፣ ህዝባዊ ግንባር ከም ሓደ ናቱ መንጠሪ ባይታ ናይዚ ቦታ ነይሩ። መንቀሳቐሲ ካብዚ ንፈሮ እዩ ዝንቀሳቐስ ነይሩ። ካብ ስዑዲ ዝኣቱን ንኔው ንኻሊእ ዝሰግር፣ ንፈሮ ዝሰግር መሰጋገሪ ቦታ እዩ ነይሩ እዚ። ስለዚ እዚ ቀንዲ መዓስከራት ናይ ህዝባዊ ግንባር ኣብዚ ኣስዒላን እዩ ነይሩ፣ ኣብዚ ቦታን ፈሮን እዩ ነይሩ። ኣብ ዞባ ምብራቕ ተፈላጥነት ዝነበሮ ካብ ኢንጋል ንፈሮ፣ ካብ ፈሮ ከዓ ንዓላ መስመር እዚ ነይሩ። እዚ እቲ ኣብዚ ሕጂ ዘሎ እኳ ዘይኮነ፣ እዞም ኣይጎም ዘሎ ኩሎም ኣብዚ ንጥፈታት ብባሕሪ ይኹን ብኩሉ ዝሰርሑ ዝንቀሳቐሱን ዝነበረ ተጋዳላይ ይኹን ኣብ ሓፋሽ ወድባ ዝነበሩ ብዝተፈላለየ መንገዲ ተወዲቦም ይሰርሕሉ ዝነበሩ ቦታ እዩ እዚ ዘለናዮ። ንኹሉ ህዝቢ ኤርትራን ብፍላይ ንምክልኻል፣ ሓይልታት ምክልኻል ሰላም፣ ናይ ሰላም ሓድሽ ዓመት ይግበረልና ይብል። ካሊእ ዋላ ሓንቲ ካብዚ ንላዕሊ፣ ካብ ሰላም ንላዕሊ ንደልዮ ነገር ስለ ዘይብልና፣ ንኩላትና ንህዝቢ ኤርትራ ኣብ ዘለዎ ሃልዩ ሰላም ይኾነልና ይብል። ፋካ ኣሰላም ዓለይኩም። ጌራ ካይ ካዱሌ ነኑሰዮ ሂና ጋሕንያ ተበንኬ ናመ ሰነተሃን። ተበንኬ ናመ ሰነተሃ ካዱ ሰነተላ ኩለማቲናን ሰነታ ኣሰካድኩይ ዓድምዒናልካ ደዓረካይ ፈደቲንተንካ ሀበካይ ኣይሲናን ዳፌነካ ሀበካይ ንኒኬ ንኒሰይኹ የማቲ ሰነተላ ዳፌናልካ ኣስጉና ሶልቲልካ ኣስጉና ሶልቲልካ ደዓራ ኣይሲናን ንሓለተላ ኣሰነታ ወካዱ ድነኒ ሄነን ሰነታይ ዕስባል ሰይኒህ ቢልህ የኒ ሄን የካ መዓነት ካ ደዓረን ኖህ መዓነት ካይ ልህነንን ሲናይ ሽድገ ውዲህ ካዱለይ እግመ ሱግኒ ሳኮ ፈደለ ከሃ ሳይ መሪሕ ማዲህ ጋሕንያ ኤደ ንሲሴህ ንነፋፈ ኤደ ገይኔህ ኣይሲናኒህ መዓለይ ንኒ ደላይ ካዱለይ ኣይሲናኒህ ከሰከሐይኩይ ንኒ መስለሐትኬ ንኒ ቡዳዲ መስለሐታይ ኣይሲናኒህ መስለሐተላ ነሰናቤህ ንኒ ቶብኮ ናኩክ ነልህኒ ትስኬደ ናኩኩ ነዓርሰኩክ ኒህ ጋሐድሑክ ኒህ ምራሒሴኒ ኣጊታና መካ ንኒ ልምዒንኬ ንኒ ደላይ ኣልምዒንኬ ንኒ ደባዕ ኣልምዒሚ ኣከክ ንትፍጌ ኣልሐምዱሊላህ ኣወክ ንኒ ካዱ ተበንኬ ናመ ሰነተሃ መዓንልካ ወረስና ኩሉ ሰነታ ኣይሲናኒህ መዓንልካ ወረስና ኣጊሳና ማካ ንኒክ ንኒ ደላያትካ ተቢሴኑ ያነሊኖ ኣይሲናኒህ መዓንልካ ተቢሴኖ ንገለማ ያይሾኑ ኣፋ ያይሾኑ ንደላያ ነሐ ኣብቶ ነግሬሌም ኢትስልህ ያብና ኣጊታና መካ ነኑ ከስሊ መረካ ካዱሌይ ኣይሲናኒህ መዓንት ሲና ሃታይሼ ሃታይሼ ዓፍያ ደሓይሮ ሶኒ ቤኑ ከለ ሐቲሞን ዋንናይ ዓፍያ ደሓይሮ ከለ ሐቲሞን ዋንናይ ኣሙራዕ ሳኬ ኮመለየ ካዱሌይ ንኒ ኮመለዮኬ ንኒ ኮመለየ ኤለ ዲሪኒህ ነን ሐዲብና ኒ ቶብኮነ ሀበካይ ኣይሲናኒህ ዓግለ ከገያካይ ኣይሲናኒህ ከሰ ከገያካይ ኣይሲናኒህ ዲንቶ ከገያካይ ኣወክ ንኒ ደላይ ኣተቢስኔ ነኒ ኒ ደላይ ካዱ ናብቶ ነገሩ ዱደ ካህሊኖ ነኑ ካዱሌ ንኒ ደላያ ንኒህ ናድግም ኬን ዓግሊታካይ ኬን ታይሼ ወሪሰካይ ዱደሊ ንኒ ደላይ ንኒ ባይቶ ሕጊሊስኑ ዱደ ካህሊኖ ውዲህ ካዱ ኣብቶ ካህሊኖ ዋቱ ኣመ ካህሊኖ ሚህታጋሃ ኣወክ እድነኒ ነን ዕስበ ሰነታ ካዱ ሶልቲ ለካህነኒ ደፌና ለካህነኒ ኣልሐምዱሊላህ ሲና ወካዱሌ ነሰካዱክ ነርዲቴ ሜቴኒ ሲን ትወስቴኖ ሲን ኣበለቤኖ ሲን ድንተብሌኖ ኣድሑክ ነልቲ ሜቴኒ ምሂ ያይሴ ጋደ ሲኒ ጋሂስ ኣጊታና ማካ እግማ መንጎን ኮኳልታ እድጋ መንጎን ኮት ሀደፋ ሆሲሳ መንጎ ሀደፍ ኒህ ድዒቴተኒ መንጎ መበላይ ኣላልታከና ብሊ ሃይቲህ ናበልኒኖ ኢንቲህ ናብለልኒኖ ኣጊታና ማካ እግማ ኮደስ ጉሳራሕከ ታድገ ሂሲ ደላ የለ ሐቲንታና ሂሲ ደብዐ የለ ሐቲንታና ቴደገ ጌረል ወሁ ጌረል ዳድሊስ ዱዳ ሂሲ ቡዳ ሳወካይ ነኑ ካዱ ግዲድን ዳዳል የደሊኖ ግዲድን ፋይዳ ደሊኖ ኒን ሂና ኒኑመ ተደ ዳድሊስኒህ ናይኖ ሆይ ኣልሐምዱሊላህ ያይሸ ኸይሪከ ያይሸ መዓኒ ካደ ተካህነኒ ነዓሰ ቶብኮ ካዱ ሐቲንታና ምዐ ህጊመክ ታውዔኒ ምዐ ሲኒ ደላይ በሪሳና ምዐ ሳይ መሪ በሪታ ምዐ ሳይ መሪ ሳራሕ ማዳ ምዐ ሳይ መሪ ስቱ ደያብደ ምዐ ድሕኩ ኒ ቶብኮ ኣማሃል ድገታና ምዐ ኣማሃት ፋያ ደሌና ካሐዩክ ደሌና ኬነትከዩክ ኣማሃል ድገ ኻ ሲኒ ደላይ ሲን ሳኩመ ማትሪና ካልዑ ሲኒ ደላይ ኪንቲ ፈካልሑ ሲን ደላይ ሲን ደብዒ ነገረለ ሲን ዓፍያት ነገረለ ሲን ሲኒ ደብዓ ነገረሎ ኢሲን ኤለ ኣድሪኒ ናድገሎ ኢሲን ዓፍያት ኤለ ዳሕሪሰኒ ናድገሎ ነድሕኩ ኢሲኒ ደላይ በሪሳ ድሕኩ ኒኒ ደላይ በሪሳ ፈዲና ንሃርሕ ኬማዲስኑ ዱደ ካህሊኖ። ሕራይ፣ እዚ ቦታ እዚ ኣብቲ ጫፍ ናይዚ ቡሪን ፐኒንሱላ ኢልና ንጽውዖ ኣብቲ ጫፍ እዩ ዘሎ። እዚ ቦታ እዚ እንተ ደኣ ርኢናዮ፣ ምስዚ ኣቐዲምና ንሪኦ ዝነበርና ናይ ደቡብ ቀይሕ ባሕሪ ክንሪኦ እንተ ደኣ ኮይንና፣ እዚ ቦታ እዚ ዕጹው ቦታ እዩ። ዕጹው ብምዃኑ ኸኣ ማዕበልን ንፋስን የብሉን። ከምኡ ስለ ዝኾነ ኸኣ እዚ ከባቢ እንተ ደኣ ርኢናዮ ብገረብ ሾራ ሃብታም እዩ። ብፍላይ ኣብዚ ጋንፈሮር ዝበሃል ቦታ ኣሎ፣ እዚ ካባና ምሕድግ ኢላ ኣላ። ኣዝዩ ናይ ብሓቂ ካብቶም ኣብዚ ቀይሕ ባሕርና ዘለዉ ብጽባቐኡን ብምዕባለ ናይቲ ገረብ ኣዝዩ ዝምስገን ጽቡቕ ዝርጋሕ ዘለዎ፣ ነዊሕ ኪሎ ሜትራት ዝርጋሕ ዘለዎ በዚ ገረብ ሾራ ሃብታም እዩ። ብተወሳኺ እውን እዚ ቦታ እዚ፣ ኣብዚ ካባና ርሕቕ ኢላ ደሴት ደሴ ኣላ። ኣብ ሓደ ኣብቲ ቡሪን ፐኒንሱላ መሓል ኣለዋ። ደሴት ደሴ ኸኣ ካብ ኤርትራ፣ ካብ ደሴታት ኤርትራ እቲ ካብተን ቀንዲ ዕምባባ ባሕሪ ጽቡቕ ዝማዕበለላ፣ ኣብቲ ኢኮ ቱሪዝም ዝኾነ ብዛዕባ ናይ ቱሪዝም ዝበጽሕ ሰብ፣ ጥልቃ ባሕሪ ዘካይድ ዝበዝሕ እዋን ኣብ ደሴት ደሴ እዩ ዝመጽእ። ንቱሪዝማውን ህይወታዊ ብዙሕነትን ኣዝያ ኣገዳሲት ዝኾነት ደሴ ኣብዚ ምሳና ኣዝያ ቀረባ እያ። እዛ ደሴ እዚኣ ኸኣ ንህይወታዊ ብዙሕነት ናይ ቀይሕ ባሕርን ነቲ ኣብ ደሴ ኸኣ ነባሪ ህዝቢ ስለ ዘለዉ በቲ ኢኮ ቱሪዝም ዘምጽኦ መኽሰብን ተባሂሉ ከም ሕዛእቲ ባሕሪ ክትከውን፣ ብሚኒስትሪ ሃፍቲ ባሕሪ ተሓጽያ ናይቲ ናይ ምሕደራኣ ኩሉ ሰነዳት ተዳልዩላ ካብ ሓንቲ ካብተን ንሕዛእቲ ባሕሪ ተሓጽያ እቲ ምሕደራዊ ሰነድ ተዳልዩላ ዘላ ማለት እዩ። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ምስ ተቐማጦ ዓዲ ኢንገል ኢና ጸኒሕና። ነቲ ታሪኻውን ባህላውን ንጥፈታት ናይዚ ዓዲ ኢና ክንፍትሾ ጸኒሕና። ከምዚ ብድሕሬና ትዕዘብዎ ዘለኹም እውን ነበርቲ ናይዚ ዓዲ እቲ ናቶም ያታዊ ጸወታታት ዝኾነ ብህፃውንቲ ቆልዑ ዝፅወት ጸወታታት እዮም ከርእዩና ጸኒሖም። ሕጂ እውን ከምቲ ዝሓለፈ ጉዕዞና ምሳና ሕበሩ። ቀይሕ ባሕር ምን በዲር ባሕርና ታሪኽ ልሽቱ ዓለም መምረነ። ቀይሕ ባሕር ምን በዲር ባሕርና ታሪኽ ልሽቱ ዓለም መምረነ። ምን ሕዱድ ብሕዱድ ሶዳ ጅቡቲ ገበይ ከናል ስዌዝ ዓለም ጋበልኪ በዋቢር ብሓብሹ ኣተት ማርሳኪ ባሕርና ባባትኪ ባሰባ ሰቢነትኪ ባቡር ለተሪና ውቁር ረዋሺና ዓለም።